ኣብ መንጎ መንግስታት ኤርትራን ቱርክን ብዝተበጽሐ ስምምዕ መሰረት፣ መንገዲ ኣየር ቱርኪ ብ20 ነሓሰ ካብን ናብን ኤርትራ ናይ ሰለስተ መዓልቲ ኣብ ሰሙን በረራ ጀሚሩ። ኣብቲ ዕለት እቲ፣ እታ ካብ ከተማ ኢስታንቡል ዝነቐለት ኤርባስ 321 ዝዓይነታ ነፋሪት 68 ገያሾ ሒዛ በኹሪ በረራ ኣብ ዘካየደትሉ፣ ሰበ ስልጣን ሲቪል ኣቪዬሽን ኤርትራ፣ ወኪል መንገዲ ኣየር ቱርኪ፣ ኣባላት ኤምባሲ ቱርኪ ኣብ ኤርትራን ካልኦትን ኣብ ዝተረኽብሉ፣ ኣብ ኣህጉራዊ መዕርፎ ነፈርቲ ኣስመራ ወግዓዊ ኣቀባብላ ተገይሩላ። ብምኽንያት በኹሪ በረራ መንገዲ ኣየር ቱርኪ ኣብ ኤርትራ ብ20 ነሓሰ ኣብ ሆቴል ኣስመራ ፓላስ ኣብ ዝተኻየደ ላዕለዎት ሓለፍቲ መንግስትን ግንባርን ከምኡውን ዕዱማት ኣጋይሽ ዝተሳተፍዎ ጽምብል፣ ዋና ዳይሬክተር በዓል መዚ ሲቪል ኣቪዬሽን ኤርትራ ኣቶ ጳውሎስ ካሕሳይ ኣብ ዘስምዖ መደረ፣ ምጅማር በረራ መንገዲ ኣየር ቱርኪ ናብ ኤርትራ ብዘይካቲ ኣብ ምድንፋዕ ክልተኣዊ ዝምድና ዝህልዎ ተራ፣ ንግዳዊ ሽርክነት ንምሕያል እውን ሓጋዚ ከም ዝኾነ ኣብሪሆም። መንገዲ ኣየር ቱርኪ ብሕግን ሕጋጋትን መንግስቲ ኤርትራ ተማእዚዙ ካብ ምምልላስ ገያሾ ሓሊፉ ናይ ሰደድን እታውን ኣገልግሎት ጽዕነት ከም ዝህብ ዝጠቐሰ ኣቶ ጳውሎስ፣ ነቲ ከጋጥም ዝጸንሐ ካብን ናብን ኤርትራ ናይ ምምልላስ ጸገማት ከም ዘቃልል ጽኑዕ እምነቱ ገሊጹ። ኣምባሳደር ቱርኪ ኣብ ኤርትራ ሚስተር ፈራት ሱነል ብወገኑ፣ መንግስቲ ቱርኪ ኣብ ቀረባ እዋን ኤምባሲ ኣብ ኤርትራ ድሕሪ ምኽፋቱ፣ ኣብ ርእሲ እቲ ኣቐዲሙ ኣብ ኣፍሪቃ ዝተኸፍተ 42 ነቑጣታት መንገዲ ኣየር፣ ኣብ ኤርትራ ተወሳኺ ነቑጣ ምኽፋቱ፣ ንዝምድናታት ክልቲኤን ሃገራት ዘደንፍዕ ኣብ ርእሲ ምዃኑ፣ ነቶም ኣብ ኤርትራ ወፍርታት ንምክያድ ክህንጠዩ ዝጸንሑ ቱርካውያን ሰብ ጸጋ ሰፊሕ ባብ ከም ዘርሓወሎም ሓቢሩ። ኣምባሳደር ፊራት ወሲኹ፣ ምጅማር በረራ መንገዲ ኣየር ቱርኪ ናብ ኤርትራ፣ ኣብ ሽርክነታዊ ስራሕን ምሕያል ሃገራውያን መንገድታት ኣየር ኤርትራን፣ ከምኡውን ምምዕባል ንግዳውን ቱሪዝማውን ንጥፈታት ዝህልዎ ኣስተዋጽኦ ብቐሊል ከም ዘይጥመት ኣነጺሩ። ወኪል መንገዲ ኣየር ቱርኪ ኣብ ኤርትራ ሚስተር ሓሰን ሓምዳን ብወገኑ፣ ኤርትራ ኣብ ቀርኒ ኣፍሪቃ ብዘለዋ ኣገዳሲ ስትራቴጂካዊ ቦታ ብቐዳምነት ከም ዝጥምትዋ ብምጥቃስ፣ ንከተማታት ኣስመራን ኢስታንቡልን ብቐጥታ ብምርኻበን ዝተሰምዖ ሓጎስ ገሊጹ። መንገዲ ኣየር ቱርኪ ብልዕሊ 252 ነፈርቲ ኣብ 260 መስመራት ብዝህቦ ኣገልግሎት፣ ኣብ ዓመት ልዕሊ 60 ሚልዮን ህዝቢ ከም ዘመላልስ ይፍለጥ። ኣብ ዝተፈላለያ ሃገራት ዝርከባ ጨናፍር ሃማደአ፣ ደቂ ኣንስትዮ ርእሰን ክኢለን መነባብሮን ዝመርሓሉ ሞያታት ንክቐስማ ኣብ ዝተፈላለያ ከተማታት ማእከላት ስልጠና ሃኒጸን እየን። ብ17 ነሓሰ ተመሪቑ ዘሎ መሰልጠኒ ማእከል ከተማ ከረን ድማ መቐጸልታ ናቱ እዩ። ወኪል ኤሪና ኣብ ዞባ ዓንሰባ እሙና ኣምባየ ንዘዳለወቶ ጸብጻብ ሓይሎም በረቐ ከቕርቦ እዩ። ሃማደኤ ጨንፈር ዓዲ ጥልያን ኣብ ከተማ ከረን ዝሃነጾ መሰልጠኒ ማእከል ደቂ ኣንስትዮ፣ ፕሬዚደንት ሃማደኤ ወይዘሮ ልኡል ገብረኣብ፣ ሚኒስተር ጥዕና ኣምና ኑር ሑሴን፣ ወይዘሮ ሳባ ሃይሉ፣ ኣባላት ሃማደኤ ዓዲ ጥልያንን ካልኦት ዕዱማትን ኣብ ዝተረኽብሉ ብ17 ነሓሰ ተመሪቑ። ኣብ ጨንፈር ሃማደኤ ዞባ ዓንሰባ ሓላፊት ውዳብን ጎስጓስን ወይዘሮ ኣምና ሓሰን ኣብ ዘስማዕቶ ቃል፣ እቲ ስራሕ ገዚፍ ባጀትን ሓያል ጻዕርን ከም ዝሓተተ ጠቒሳ፣ እቲ ማእከል ኣብ ምሕያል ዓቕሚ ደቂ ኣንስትዮ ዝህልዎ ተራ ቀሊል ከም ዘይኮነ ብምግላጽ፣ ንጨንፈር ሃማደኤ ዓዲ ጥልያን ዮሃና ድሕሪ ምባል፣ ንኩባንያ ህንጻ ደብዊን ስለቲ ዘርኣዮ ልዑል ጻዕሪ ኣመስጊና። ወኪል ሃማደኤ ጨንፈር ዓዲ ጥልያን ወይዘሮ ጴጥሮስ ገብረመስቀል ብጊድኣ፣ እቲ ህንጻ ተጀሚሩ ክሳብ ዝዛዘም ዝተኻየደ ጻዕሪ ብቐሊል ዝግመት ከም ዘይነበረ ብምሕባር፣ እቲ ዕማም መቐጸልታ ናይቲ ሓርበኛታት ኣዴታት ነበርቲ ዓዲ ጥልያን ካብ እዋን ሓርነታዊ ቃልሲ ጀሚረን ዝነበረን ተሳትፎ ኣበርክቶን መኸተን ምዃኑ ኣረዲኣ። ኣመሓዳሪ ዞባ ዓንሰባ ኣቶ ዓሊ መሓሙድ ድማ፣ ደቂ ኣንስትዮ ኤርትራ ሕድሪ ሰማእታት ተሰኪመን ኣብ ህንጸት ሃገር እጃመን ንምብርካት ንዝገብርኦ ዘለዋ ሓያል ጻዕሪ ብምምጓስ፣ ብመስዋእተን ዘረጋገጽኦ መሰላተን ብውፉይ ስርሐን ተወፋይነተንን ናይ መኸተ ሓይለንን ከም ዝድርዕኦ ዘለዎ ጽኑዕ እምነት ገሊጹ። ፕሬዚደንት ሃማደኤ ወይዘሮ ልኡል ገብረኣብ ብወገና፣ ኤርትራውያን ደቂ ኣንስትዮ ከምቲ ናጽነት ኣብ ምምጻእን ልኡላውነት ኣብ ምውሓስን ዘበርክትኦ ግደ፣ ኣብ ህንጸት ሃገር እውን ብልዑል ተሳትፎ ይነጥፋ ከም ዘለዋ ብምብራህ፣ ኣብ ዝተፈላለየ ከባቢታት ሃገር ተሃኒጹ ዘሎ ማእከላት ስልጠና ደቂ ኣንስትዮ ዕላምኡ ደቂ ኣንስትዮ ሞያን ፍልጠትን ክቐስማሉ ምዃኑ ኣብሪሃ። ጸሓፊት ሃማደኤ ጨንፈር ዓዲ ጥልያን ወይዘሮ ንግስቲ ጸጋይን ኣካያዲት ሃማደኤ ኣብ ናፖሊ ወይዘሮ ኣስካሉ ጎይትኦምን ድማ፣ መሰልጠኒ ማእከል ደቂ ኣንስትዮ ዞባ ዓንሰባ ኣብ ደረጃ ምምራቕ ምብጽሑ ዝተሰምዐን ሓጎስ ብምግላጽ፣ ኣብ መጻኢ እውን ኣብ ጎኒ ህዝበንን መንግስተንን ኮይነን ካብአን ዝሕተት ከማልኣ ድልዋት ምህላወን ኣረጋጊጸን። ሓደ ካብቲ ንፌስቲቫል ኤርትራ ውዕዉዕ ሃዋህው ኣልቢስዎ ዘሎ ኣቕርቦት ትካላት ወሃብቲ ኣገልግሎት እዩ። እዘን ትካላት እዚኣተን ባበን ኣርሒን ህዝቢ ፌስቲቫሉ ንኸስተማቕር ዝምስገን ኣገልግሎት ይህባ ከም ዘለዋ እዩ ዝግለጽ ዘሎ። ሄርሞን መኮነን ተወሳኺ ጸብጻብ ኣለዎ። ንነጋድያን ፈስቲቫል ከገልግላ ኣብ ቀጽሪ ኤክስፖ ተደኲነን ዘለዋ ግዝያውያን ትካላት ወሃብቲ ኣገልግሎት፣ ባህላውን ዘመናውን መግብን መስተን ብምድላው ዝምስገን ኣገልግሎት ይህባ ከም ዘለዋ ነጋድያን ገሊጾም። ትሕዝቶ ፈስቲቫል ንምዕዛብ ምስ ደቃ ዝመጸት ወይዘሮ ሰሚራ ገረዝግሄር ንኤሪና ኣብ ዝሃበቶ ሓበሬታ፣ ንዓበይቲ ይኹን ንኣሽቱ ዝኸውን ዝደለኻዮ ዓይነት መግቢ ክርከብ ምኽኣሉ ንድምቀት ፈስቲቫል ዓቢ ተራ ከም ዘለዎ ብምጥቃስ፣ ዓመት መጸ ዝዝረበሉ ጉዳይ ዋጋታት ግን ሕጂ እውን ቆላሕታ የድልዮ ከም ዘሎ ኣብሪሃ። ካብ ጅዳ ንግስነት ስዑዲ ዓረብ ዝመጸ ኣቶ ፈረጅ እድሪስን ካብ ዓሰብ ዝመጸ ኣቶ ሓምዱ ሓቢብን ድማ፣ እተን ወሃብቲ ኣገልግሎት ትካላት ጽፈት ዘለዎ ቀረብ ብምድላው ንኹሉ ክዕንግላ ምኽኣለን ካብቲ ብእወታ ዝጥመት ምዃኑ ብምሕባር፣ ብፍላይ ካብ ዞባታት ዝመጻ ትካላት ኣብ ባህላዊ መግብታትን መስተን ኣተኲረን ዝገብርኦ ዘለዋ ንጥፈታት ከም ዝመሰጦም ኣረዲኦም። ኣብ ኩሉ ናይ ዞባታት ዜርካ ዝጎደሎ ናብ ናይ ባህሊ ከም ዘየለ ንርእዮ ዘለና እዩ። ብጣዕሚ ንሕና ዓመት ዓመት ዝሓሸን ዝማዕበለን ኮይኑ ጥራሕ ኢና ንርእዮ ዘለና። ዝሕጉስን ዘሕብንን፣ ዝመጽእ ዘሎ ዓመት ከኣ ካብዚ ንላዕሊ እንደገና በሪኹ ክንጸንሐና ትምኒትና እዩ። ምህርቲ መዓር ሒዙ ካብ ካሪቦሳ ካብ ዓዲ ቀይሕ ዝመጸ መንእሰይ እብራሂም ሳልሕ ብወገኑ፣ ካብ 2008 ጀሚሩ ኣብ ዝተፈላለዩ በዓላትን ኣጋጣሚታትን ዘመናውን ባህላውን መግቢ ከም ዘቕርብ ጠቒሱ፣ ኣብ ፈስቲቫል ሎሚ ዓመት ካብ ከባቢታት ኣቑርደት፣ መቐርካ፣ ሩባ ሓዳስ፣ ዓዲ ቀይሕን እምባሶይራን ኣርባዕተ ዓይነት መዓር ብቆፍኡ ብምምጻእ ጽሩይ መዓር ይሸይጥ ከም ዘሎ ኣነጺሩ። ኣብ ዝተፈላለየ በዓላትን ኣጋጣሚታትን ህዝቢ ብርትዓዊ ዋጋ እቲ ቀረብ ማለት እዩ። እቲ መዓር በርቢሪ ኣብ ጥቕኦም ዝብርበረሉ መንገዲ፣ ዝጽመቐሉ መንገዲ ፈጢርካ፣ ባህላውን ዘመናውን መዓር ኣብ ጥቓ ህዝቢ ብዓይኑ እንዳረኣየ ተዳልዩ ደይኮነ፣ ኣብ ቅድሚ ህዝቢ ዝዳሎ ምስ ቆፍኡ መሳርሒታትናን ካለማለናን ነቕርቦ እዩ። ኣብ ቁሸት ዞባ ሰሜናዊ ቀይሕ ባሕሪ ዝተፈላለዩ ዓይነታት ስጋ ዓሳ ዘቕርብ ዘሎ ኣቶ ዑመር ዑስማንን ኣብ ቁሸት ዞባ ዓንሳ ቤት ቁርስ ዝኸፈተ ኣቶ ረድእ ተምንዎን ብወገኖም፣ ንነጋድያን ብጽፈት ንምእንጋድ ብዝከኣሎም ይጽዕሩ ከም ዘለዉ ሓቢሮም። ለሰመክ ግሩም ኣላ፣ ወላ ምን ተስሙ ወላ ተከም ሰላ ለዘባይና ወአይ ሓያትና ክንራይሕ ምን ተስሙ ሙስተዕዲን ሕና ወሽቁልና ኣልሓምዱሊላህ ግሩም ኣላ። ኮታስ ብምሉኡ ኣብ ዞባ ዓንሰባ እንጥቀመሉ ኣብ ቤት ቁርስታት ኣብዚ ቀሪቡ ኣሎ። ህዝቢ እውን ብጣዕሚ ዓጊቡ እዩ ዘሎ። በቲ ናትና ንህቦ ዘለና ኣገልግሎት ብጣዕሚ እዩ ዘመስግን ዘሎ። ኣብ ቀጻሊ ድማ እቲ ዝጎደለና ነገራት መሊእና ብዝሓሸ ክነቕርብ ምዃንና በዚ ኣጋጣሚ ንህዝቢ ቃል ንኣቱ ማለት እዩ። ፈስቲቫል ኤርትራ ኣብ ሓደ ቅርኣት የእንጊዱ ዘዕንግል ኣጋጣሚ እዩ። ሄርሞን መኮነን ካብ ቀጽሪ ኤክስፖ። ህዝቢ ዝኾርዓሉ ባህሉን መንነቱን ናብ ሓደስቲ ወለዶታት ከሰጋግር ዝኽእል ነቲ መግለጺ መንነቱ ዝኾነ ውርሻ ብዝግባእ ምስ ዝዕቅብ እዩ። ኣብ ቀጽሪ ኤክስፖ ንባህልን ኣነባብራን ዞባ ዓንሰባ ዝገልጽ ትሕዝቶ ሓቒፉ ቀሪቡ ዘሎ ቁሸት ሓደ ኣብነት እዩ። ሕጂ እውን ንጸብጻብ መሓሪ በላይ ብርሃነ ዓንደ መስቀል። ንኣነባብራ፣ ባህልን ጸጋታትን ዞባ ዓንሰባ ዘንጸባርቕ ኣብ ሃገራዊ ፌስቲቫል ቀሪቡ ዘሎ ትሕዝቶ፣ ንሃብታም ባህላዊ ውርሻ ህዝቢ ኤርትራን ዘይተመዝመዘ ተፈጥሮኣዊ ሃብቱን ዘንጸባርቕ ኮይኑ ከም ዝረኸብዎ ነጋድያን ገሊጾም። ካብቲ ትሕዝቶ፣ ሕብረተሰብና ሃገራውን ባህላውን ክብርታቱ ዓቂቡ ይጓዓዝ ከም ዘሎ ክግንዘቡ ከም ዝኸኣሉ ዝሓበሩ እቶም ወሃብቲ ርእይቶ፣ ብሰፊሑ ቀሪቡ ዘሎ ኣብ ኣገባብ ባህላዊ መርዓ ዝዝውተር ጸወታታትን መሳርሒታትን ክሳብ ክንደይ ሓያል ናይ ምዕቃብ ባህሊ ከም ዘለና ዘረጋግጽ ምዃኑ ኣነጺሮም። ያታዊ ኣነባብራና መንነትናን ዋሕስ ህላዌናን ስለ ዝኾነ፣ ኣብ ምዕቃቡን ምስትምቓሩን ብዝለዓለ ክንጽዕር ኣለና ዝበሉ ካብ ስዑዲ ዓረብ ዝመጹ ኣቶ ኢድሪስ ፈረጅን ኣቶ ተኽለማርያም ተስፋማርያምን፣ ንባህልን ያታን ኩለን ብሄራት ኤርትራ ዘጠቓልል ምርኢት ኣብ ሓደ ቦታ ክቐርብ ምኽኣሉ ዓቢ ብልጫ ከም ዝኾነ ብምጥቃስ፣ ወለዲ ንደቆም ናብዚ ደንበ ሓድነትን ስኒትን ዝኾነ ኤክስፖ ክሰድዎምን ክኸዱ ከተባብዕዎምን ተላብዮም። ኣባል ኣወሃሃዲ ሽማግለ በዓላት ዞባ ዓንሰባ ኣቶ ድራር ገብረኣብ ብወገኑ፣ ከም ዝበለ ምሉእ ትሕዝቶ ኩሉ ዜጋ ኣብ ዝእከበሉ ቀጽሪ ምቕራብ፣ ንሕብረተሰብ ብሓፈሻ፣ ንህጻናትን ቆልዑን ድማ ብፍላይ ምስ ባህሎምን መንነቶምን ዘላልዩ ልዑል ኣገዳስነት ዘለዎ ምዃኑ ብምጥቃስ፣ ነዚ ንምድንፋዕ ሓያል ምድላዋት ከም ዘካየዱ ኣረዲኡ። ቁሸት ዞባ ዓንሰባ ኣብ ሕርሻዊ ልምዓት ዝሰላሰል ዘሎ ጻዕርታትን ተመዝጊቡ ዘሎ ዓወትን ዝተሃንጸ ሓደስቲ ዲጋታትን ብእአን ዝለምዕ ዘሎ መሬትን ዘርኢ ስእላዊ ኤግዚቢሽን፣ ከምኡ እውን ንድፍዓት ሓልሓል ዘላሊ ቅዲ ሑጻ፣ ፍርያት ኣግሮ ኢንዱስትሪ ዒላ በርዒድ፣ ያታዊ ስፖርት፣ ኣፋዊ ያታን ባህላዊ መነባብሮ ህዝቢ እቲ ዞባን ሓቒፉ ይርከብ። ኣብ ዞባ ዓንሰባ ካብ 9 ሓምለ ጀሚሩ ንሓደ ወርሒ ብዝተኻየደ ወፍሪ ክረምታዊ ልምዓት ተምሃሮ፣ ሳላ ሓያል ተወፋይነት ተምሃሮን ኣለይቶምን ኣብ ምዕቃብ ማይን ሓመድን ዘተኮረ ኣድማዒ ስራሕ ከም እተዓመ ኣብ ጨንፈር ሚኒስትሪ ትምህርቲ ናይቲ ዞባ ሓላፊ ወፍሪ ልምዓት ተምሃሮ መምህር ክፍለ ሰለሙን ሓቢሩ። ንኤሪና ኣብ ዝሃቦ ሓበሬታ መምህር ክፍለ ኣብዚ ዓመት እዚ ኣብቲ ዞባ ኣብ ትሽዓተ ንኡሳን ዞባታት ዝተዋፈሩ ተምሃሮ ብልዑል ተሳታፍነትን ስነ ምግባርን ዕማሞም ከም ዘሳለጡ፣ ብፍላይ ድማ ተምሃሮ ስነ ኪነት ኣብ ምጽጋን ሰደቓታትን ጠረጴዛታትን ልዑል ኣበርክቶ ከም ዝገበሩ ኣነጺሩ። ክረምታዊ ወፍሪ ልምዓት ተምሃሮ ኣብ ምስራጽ ልምዲ ስራሕን ምኹስኳስ ሓድሕዳዊ ፍቕርን ምልውዋጥ ተመክሮን ልዑል ኣበርክቶ ከም ዘለዎ ብምሕባር ድማ፣ ተምሃሮ ከባቢኦም ንምልማዕ ብሕጉስ መንፈስ ምስታፎም ከም ዘሐበኖ ገሊጹ። ኣብ ዝሓለፈ ዓመታት ኣብ ዝተፈላለዩ ከባቢታት ሃገርና ብህዝብን ተምሃሮን ዝተተኽሉ ኣግራብ ዓብዮም ምንጪ እቶት ኣብያተ ትምህርትን ሰናዱቕ ልምዓት ዓድታትን ክኾኑ በቒዖም ምህላዎም ይፍለጥ። ሓላፊ ክረምታዊ ልምዓት ተምሃሮ ኣብ ዞባ ዓንሰባ መምህር ክፍለ ሰለሙን ኣብ መወዳእታ፣ ኣብ ናይ ሎሚ ዓመት ወፍሪ ልዕሊ 5000 ተምሃሮ፣ 280 ኣለይቲ መምህራን፣ ከምኡውን 131 ክኢላታት ሕርሻን 26 ኣጋር ሓካይምን ከም እተሳተፉ ብምምልካት፣ ህዝቢ ዝተተኽለ ኣግራብ ኣብ ምዕቃብን ምክንኻንን ኣበርክቶኡ ከዕዝዝ ተላብዩ። መንእሰያት ህግደፍ ተቐማጦ ጆሃንስበርግን ከባቢኣን ሪፓብሊክ ደቡብ ኣፍሪቃ ዝካየድ ዘሎ ወፍሪ ልምዓት ሃገር ንምዕዋት ኣበርቲዖም ከም ዝጽዕሩ ምስ ኣምባሳደር ሃገረ ኤርትራ ኣብ ደቡብ ኣፍሪቃን ዞባ ደቡባዊ ኣፍሪቃን ኣቶ ሳልሕ ዑመር ኣብ ዘካየድዎ ርክብ ኣረጋጊጾም። ኣብቲ ብ15 ነሓሰ ዝተኻየደ ርክብ ኣምባሳደር ሳልሕ ንተሳተፍቲ ብዛዕባ ውዳበ ኤርትራውያን መንእሰያት ኣብ ውሽጥን ወጻእን ዕላማውን ውጽኢቱን ኣብ ዝሃቦ ኣስተምህሮ፣ ታሪኽ ኤርትራ ብቐንዱ ታሪኽ መንእሰይ ምዃኑ ብምጥቃስ፣ ሕጂ እውን ሓቦን ኒሕን ዓጢቑ ሃገር ዝተሓቶ ኩሉ የበርክት ከም ዘሎ፣ እዚ ድማ ዘሕብን ኤርትራዊ ክብሪ ከም ዝኾነ ኣስሚሩሉ። ኤርትራዊ መንእሰይ ንሃገሩን ህዝቡን ዘፍቅር፣ ኣብ ዝሃለወ ሃልዩ ድማ ኩሉ ግዜ ውፉይ እዩ ዝበለ ኣምባሳደር ሳልሕ፣ ኣብ ወጻኢ ዝቕመጡ መንእሰያት ንዘጋጥሞም ብድሆታት መኪቶም፣ ከም ወትሩ ሓድነቶም ኣትሪሮም ኣብ ምዕቃብ ልኡላውነት ሃገርን ምድንፋዕ ሃገራዊ መደባትን ዝጻወትዎ ተራ ብምምጓስ፣ መሳርዖም ኣስጢሞም ብንቕሓትን ትዕግስትን ክሰርሑ ኣዘኻኺሩ። ተሳተፍቲ ኣብ መወዳእታ፣ ኣብ ዝተፈላለዩ ዓውድታት ትምህርቲ፣ ባህሊ፣ ስፖርትን ካልእን ብጥርኑፍ ዝካየዱ ንጥፈታት መንእሰያት ንኽሕይል፣ ምስ ማሕበረኮም ኤርትራውያን ነበርቲ ሪፓብሊክ ደቡብ ኣፍሪቃ ብምውህሃድ ኣበርክቶኦም ከዛይዱ ምዃኖም ደጊሞም ኣረጋጊጾም። ኣብቲ ኣጋጣሚ ንንጥፈታቶም እትመርሕ ሓዳስ ኣካያዲት ኣካል ከም ዝመረጹ ካብቲ ቦታ ዝበጽሓና ሓበሬታ ኣመልኪቱ።